ትገብር ኣለኻ፣ መሊስካ ገንዘብ ተቐቢልካ ኣለኻ፣ ሓንቲ መዓልቲ ጥራይ ከማን ትኹን። ገሊኦም ያ ክስታይ መቕፃዕቲ ይሰዱልካን እዮም። ማለትስኒ ኣይነገርካናን ገለ ኢሎም ዝኾነ ደብዳቤ፣ ገሊኦም ከዓ ቀልጢፎም መቕፃዕቲ ይሰዱልካ። ገሊኦም ከዓ እንድሕር ሪኣክሽን ዘይረኣኻ፣ እንድሕር ዘይተመለስካዮ መቕፃዕቲ ይሰዱልካ። ኣብ ከምኡ ሕጂ ብጣዕሚ ፍልልይ ኣሎ። ኣብ ክንደይ ሰባት ዝረኣኽዎ እዮም። እንድሕር ጭራሽ ሪኣክሽን ዘይረኣኻ እቲ እንዳኸበደ እዩ ዝመፅእ። እንድሕር ኣስቂጥካ እቲ ደብዳቤ ዘይመለስካሎም፣ ኦፍ ኮርስ። መብዛሕትኡ ግዜ ግን ከምዚ የጠንቅቑኻ ጥራዮም ብዘይ መቕፃዕቲ ማለት እዩ። ገንዘብና ምለሰልና ከዓ ይብሉኻ ማለት እዩ። ሶ ኣብ ከምኡ ኩሉ ግዜ እቲ ሕጊ፣ እቲ መንግስቲ ካብ ክንድዚ ክሳብ ክንድዚ ክንቀፅዓካ ንኽእል ኢና ዝብል ኣሎ እቲ ሕጊ። ግን ይገብርዎ ድዮም ኣይገብርዎን፣ እቲ ምምሕዳር፣ እቲ ሰብ ኣብኡ ኮፍ ኢሉ ዘሎ እዩ ዝውስን፣ ዳርጋ እቲኦም ኦፊስ ናይቲኦም ከተማኻ ማለት እዩ። እዚ ከዓ ካብ ከተማ ናብ ከተማ ይቀያየር እዩ። ኤንድ ካብ ሰራሕተኛ ናብ ሰራሕተኛ ከማን ፍልልይ ክህልው ይኽእል እዩ። በርከቲ ሕጊ ዝብሎ ይፍቀደሎም እዩ፣ ግን ክምሕሩኻ ከዓ ይኽእሉ እዮም። ኣብ ክንደይ ሕጊ እዚኢታት ኣሎ፣ ኣብ ካልእ ከማን ገሊፀዮ ኣለኹ። እዚ ምምሓር ስለ እቲ ሕጊ ዘፍቅደልካ ኣይኮነን። ያ፣ ሶ ያ፣ ሕጂ እቲኦም ገንዘብ ኣይተመለሰንን ወይ ዕዳ ኣለን፣ ዕዳ መፂኒ ትብሉ ዘለኹም ከዓ እቲ ምኽንያት ክርዳኣኩም ኣለዎ። ስለምንታይ እዩ ሕጂ ገንዘብ ዘይተመለሰካ? ወይ ስለምንታይ ካ ሕጂ 70 ቅርሺ ወይ 56 ቅርሺ ክትከፍል ዘለካ? ኦፍ ኮርስ ኣብ ከምኡ ግዜ ሕጂ ሰራሕተኛ እንድሕር ኮንካ ብኻ ኣይገበርክዎ ክትብል ትኽእል ኢኻ። ብርክ ከም ሰራሕተኛ ናይ ግድን ክትገብሮ የብልካን። ግን ከምዚ ዝበልኩኻ ከም ሰራሕተኛ ከዓ